በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስን ልዑልን ዝኾነ ቅዱስ እግዚአብሔር አምላኽና ነዝ ጊዜ ዝን ነዝ ሰዓት ዝን ባሪኹን ቀዲሱን ስለ ዝሃበና ብምሕረት እውን ናብዚ ጊዜ እዝን ናብዚ ዕለት እዝን ስለ ዘብፅሐና ልዑለ ባህሪ ቅዱስ እግዚአብሔር ኣምላኽና በኣና ብድኹማት ባረቱ ዝኸበረን ዝተመስገነን ዝተቐደሰን ዝተወደሰን ይኹን። ቅዱስ እግዚአብሔር ኣምላኽና ቅዱስ ፍቓዱ ኮይኑ ከም ብዝሒ ኃጢአትና ዘይኮነ ብብዝሒ ምሕረቱ እናመገበ ብምሕረቱ ነዚ ጊዜ ዝን ነዚ ሰዓት ዝን ስለ ዘብፅሐና ከምቲ ሃዋርያ ቅዱስ ጳውሎስ ዝነግረና እውን መዓልቲ ድሕነት ሕጃ መዓልቲ ምድሓን ሕጃ ከም ዝብለና ነዚ ጊዜ እዚ ክንድሕነሉ ቃሉ ክንሰምዕ ብቓሉ ድማ ካብ ሞት ናብ ህይወት ክንሰጋገር ካብ ዓስቢ ሞት ዝኾነ ናይ ኃጢአት ወፂና ኣብ ጽድቂ ክንነብር እግዚአብሔር ኣምላኽና ምሳና ኮይኑ ክድግፈናን ክረድአናን ቅዱስ መንፈሱ ከብዛሓልናን እግዚአብሔር ኩሉ ጊዜ ምስኩላትና ይኹን። ናይ ኣዴና ቅድስተ ቅዱሳን ንጽሕተ ንጹሓን ድንግል ማርያም ኣማላድነት ምልእተ ጸጋ ምልእተ ክብሪ ኢሉ ቅዱስ ገብርኤል ከም ዘበሰራ ንሕና እውን ጸጋ ዝተመላኺ ኣደ ጐይታ ኣደ መድህን ኢልና ውዕለታ ክንምልስ ስለ ዝግብአና ጸሎታን በረኸታን ኣማላድነታን ዘውትር ኣይፈልን። ናይ ኩሎም ቅዱሳን እግዚአብሔር ንእግዚአብሔር ዘስመሩ ስለ እግዚአብሔር ሰማይትነት ዝኸፈሉ ቅዱሳንን ሰማይታትን ምስኩላትና ይኹን። እሞ እዚ ሒዝናዮ ዘለና ሳምንታት ካብቲ ናይ ጾም ኣርብዓ ካልኣይ ሰንበት ኮይኑ ቅድስት ተባሂሉ ይፍለጥ። ቅድስት ማለት መጀመርታ እግዚአብሔር ቅዱስ ካብ ዝብል እዩ ዝወፅእ። ቅዱስ ማለት ድማ ዝተፈለየ ዝኸበረ ዝለዓለ ዝነጽሐ ክቡር ካብ ንዕኡ ክዋዳደሮ ክመሳሰሎ ዘይኽእል ዘየብሉ ማለት እዩ። እዚ ስለ ዝኾነ እምበኣር እግዚአብሔር ኣምላኽና ናይ ባህሪው ቅዱስና መንግስቱ ዘይውዳእ ዓመታት ዘይቁፀረሉ እግዚአብሔር ንዓና ንደቂ ሰባት ከመይልና ክንነብር ካብዘይ ምንባር ናብ ምንባር ከምፃና ከሎ ንምንታይ ዕላማ ከም ዘምፃና መፅሓፍ ቅዱስ ይነግረና እዩ። ስለዚ እምበኣር እዛ ዕለት እዚኣ ቅድስት ዕለት ዝተባሃለትሉ ዕለት ወይ ዓለም ኢየሱስ ክርስቶስ ኣብ ኦሪት ዘፍጥረት ምዕራፍ ክልተ ካብ ፍቕድ ሰለስተ ዘሎ እንተርእና ብዕለተ ሰንበት ብሻብዓይቲ መዓልቲ ካብ ኩሉ ግብሩ ኣዒረፈ፣ ስለዚ ድማ ባረኻን ቀደሳን ከም ዝብለና ካብኡ ተበጊሱ ድማ ማህልየታየ ቅዱስ ያሬድ ዛቲ ዕለት ቅድስት ይእቲ ኢሉ ኣብ ጽመ ድጓ ነዛ ዕለት እዚኣ ዝተቐደሰት ዝተፈለየት ዝተባረኸት እያ። እዛ ዕለት እዚኣ ቅድስት እያ። እዛ ዕለት እዚኣ ብርክት እያ። እዛ ዕለት እዚኣ ንጽህና እንተ ሃዋርያ ቅዱስ ጳውሎስ ኣቐዲመ ዝጠቐስክዎ ናይ ምድሓን ዕለት እያ። ካብ ሓጢአት ንወፀላ ዕለት እያ። ብምዃና ነዚ ካብ ሰማያ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ጾም ጐይታ ዓለም ኢየሱስ ክርስቶስ ዝጸመሉ ዕለት ኣዋርሕ ስለ ዝኾነ ቅድስት እንዳበሉ መዘምራን ይዝምርሉ። ሰንበትየ ቅድስት ይእቲ እንተ ኣዕረፍኩ፣ እታ ዘዕረፍኩላ ዕለት ሰንበት ቅድስት እያ ዝተባረኻት እያ እውን ይብለና ማለት። ስለዚ
በዚ መሰረት ዘዓለት እዚኣ ዘወረደ ዝሓለፈ ስለ ዝኾነ እጅ ድማ ቅድስት ተባሂላ እትፅዋዕ ማለት እዩ። ስለዚ ናይዚ ዕለት እዚ ዕለታዊ ዝንበብ ወንጌል ወንጌል ማቴዎስ ምዕራፍ 6:26-25 ዘሎ ሃይለ ቃል ህድ ኢልና ከነንብቦ ንኽእል ኢና። ኣብ መልእኽታት እንተመፂና እውን ቀዳማይ ተሰሎንቄ ምዕራፍ 4:1-13 ዘለው ሃይለ ቃል ህድ ኢልና እውን ከነንብቦን ከነስተንትኖን ይግባአና እዩ። እቲ ካልኣይ ንባብ እውን ቀዳማይ ጴጥሮስ ምዕራፍ 1:13-25 መወዳእታ እዩ ማለት እዩ። እቲ ሳልሳይ ኣብ ግብረ ሃዋርያት ምዕራፍ 10:15 ጀሚሩ ክሳብ 30 ዘሎ ንባባት ነይሩ ማለት እዩ። ካብ መዝሙረ ዳዊት ድማ መዝሙረ ዳዊት መዝሙር 95:5 እግዚአብሔር ሰማያተ ገብረ አሚን ወሰናይት ቅድሜሁ ቅድሳት ወእቤ ስብሐት ውስተ መቅደሱ እግዚአብሔር ግና ሰማያትን ምድርን ገበረ ምስጋኑን ጽቡቅ ነገርን አብቅሚዩ ቅድስና ድማ ኣብ መቅደሱ እዩ ብምባል ዘማራይ ዳዊት እቲ ናይ እግዚአብሔር ቤት እንታይ ምዃኑ በትንቢት ተነጊርና ኣሎ ማለት እዩ። ስለዚ እምበኣር ነዚ ቤት እዚ ተመሊስና ኣብ መፅሓፍ ቅዱስ ኣብ ሓድሽ ክዳን እንተርእናዮ ንስኻትኩም ቤት መቅደስ እግዚኣብሔር ይኹን ብምባል ንዓና መንፈስ ቅዱስ ዝሓድረሉ ናይ እግዚኣብሔር ቤት ከም ምዃንና መፅሓፍ ቅዱስ ይነግረና እዩ። ስለዚ እምበኣር ናይ ሎሚ ሕፅር ዝበለ ኣርእስ ትምህርትና ዝኸውን እስመ ይፀዋዓነ እግዚአብሔር ለርኩስ ዘእንበለ ለቅድሳት ኣብ ቀዳማይ ተሰሎንቄ ምዕራፍ 4:7 ዘለዩ ከመይ ኣምላኽ ብርክሰት ዘይኮነ ብቅድስና ክንነብርዩ ዝፀዋዓና። እግዚአብሔር ንምንታይ ዕላማ ከምዝፀዋዓናን ንምንታይ ዕላማ ከምዝፈጠረናን ከመይ ኢልና ክንነብር كم زغبعنا نتل تصوعنا لون بعصر زبلة مخنيات كرينا مال سلازي زيابيهر انا نسخاتكم نعين نعاتكم تصوعنا مخنيات كم زهواريا قدوس باولوس عملتو سنقرنا زلو نرخصات زيكونه نرخصات زيكونه فقال املاك بقدسنا كتنبريو እግዚአብሔር አምላክና አቁም ካብ ዘይ ምንባር ናም ምንባር ስሙን ምቅዳስ ክብሩን ምውራስ ስለ ዘምጻኩ እዚ ድማ ክትነብሩሉ እዩ ዝግባ ጽዋዓኹም ነዚ ይብለኒ። ስለዚ ተቀዳማይ ንሪኦ ብቅድስና ክነብር እዩ ጸዊዕና እግዚአብሔር ወይ ድማ ፈጢርና ብቅድስና ክነብር ስሙ ክንጽወ ክብሩ ክንወርስ እግዚአብሔር አምላክ ካብ ዘይ ምንባር ናም ምንባር ኣምፃና። ስለዚ ክብራት ወገናተ እግዚአብሔር እምበኣር እግዚአብሔር ንዓና ነዚ ፃዊዐት እዚ እንተርኣ ተፀዊዕና ኮይኑና ንሕና ፃዊዐትና ብኸመይና ከነኽብሮ ዝግባእ እግዚአብሔር ንዓና ክፅዋዓና እንከሎ ንቅድስና ንክብሪ ብቅድስና ክንነብር ፍቓዱ ካብ ኮነ እንታይ እዩ ኣብ ወንጌል ዮሃንስ እውን ምዕራፍ 5 ፍቓድ ኣምላኽ ክንገብር ሲ እንታይ ክንገብር ኢሎም ንኢየሱስ ክርስቶስ ኣብዝሓተትሉ በቲ ኣቦ ዝለኣኾ እመኑ ፍቓድ ኣምላኽ በቲ ኣቦ ዝለኣኾ ክትኣምኑ እዩ ብምባል ከመይ ፍቓድ ኣምላኽ ማለት ብእምነት ፀኒዕኻ ምንባር ምዃኑ ኣተንብሂልና። ስለዚ ወገናት እግዚኣብሔር እምበኣር ፃዊዕትና ብቅድስና ክንነብር እዩ ፍቓድ ኣምላኽ። ኩሉ ግዜ ቃሉ ብዝተፈላለየ ምኽንያት ናብ እዝንና ዘብፅሕ እግዚኣብሔር ኣነ ንስኻትኩምን ብቅድስና ክንነብር ካብ ሓጢኣት ወፂና ካብ ርክሰት ወፂና ንዕኡ ኣብ ምምስጋንን ኣብ ምምላኽን ክንነብር ናይ መንፈስ ቅዱስ ፍረ ክንፈርር
كم تقدس يوانس نقدس الناس خون فرق قبرو نسحا زبك فرق قبرو كم زبكو نحنا وين نقدس الناس زبك تقبع امنه نقدس الناس زبك امنه هلونا ايو صوعنا زل لذلك قال بدقاقي حواري قدوس باولوس ناب قداماي ناب تسلم قرنطوس عبد الصحافو عب قداماي ملقفتون دقاقيمو نقيرنا قالو وهني عادو اتمسكرنا تساوي عد عزيو نعين عاتمون تساوي عدنا كنفلت يتشتسوعنا المدمع كنبرلو سلازق بعنا تشتسوعنا المغنيات سلع علاتة السنبت أكون مزيابيهر كدسنا تسبب علاتة السنبت مزيابيهر شباب تعرفوا له إيو فتيروا نعانا قل كدسنا بقدسنا كنبر بقدسنا قوينا كنقلقلو بقدسنا قوينا كنملخو بقدسنا قوينا كنقزعلو إيو سوعنا الذي قدما يقرنطوس معرف حاله تفقد خلت تزلو انت دعم بينا نابتا قرنطوس زلا بيت كريستيان نابتم بكريستوس يسوع زتقدسو استوعب بكريستوس يسوع زتقدسو مستوم اب كل سفرا سمتي سم اتي غويتا امن غويتانان زونه يسوع كريستوس زصوعو كلهم قدوسان نموخان جتا سوعكم يبلن كبر نسوم يغوي قدوسان نموخان جتا سوعكم جتا سوعنا المغنية الدماء بإيسوس كريستوس مسؤوت هات أمينا سلزي إزعلا تزي قدس تبسبها لاتكم إيسوس كريستوس نعانا نسوع كاب سمية سمية توريدو كاب قدس تنقل ماريام توليدو استماع لسلو علاتن ورحتن እቲ ሰማያትን ምድርን ዝፈጠረ አምላክ ስጋ ደቀ ሰባት በመልባስ 40 ማዓልትን 40 ሌሊትን ጸይሙ ክትብልን ከለኸ ዘደንኽ እዩ ስለዚህ ተገምረ ድማ ብኡ ጌርና ናብ እግዚአብሔር ክንበጽሕ ናብ መንግሥተ ሰማያት ክንኣቱ ናብቲ ዘጥፋናዮ ውልድነት ክንረክብ كابنا يدياوس بارنت كنوز إذي قالزي ينقرن سلازم بار سعوي عتنا إذن ترى أخوينو سعوي عتنا كنخبر يقبان أون كلناول أم معرقات حادث وقدش على عسا نسخاتكم قنا كابقو عب كرسوس إيسوس إيهم زلهم نسو إتي كابق زيابي رشتواها بنات بابي ماني؟ ኢየሱስ ክርስቶስ ካብ እግዚአብሔር ዘተዋሃበና ጥበብ በዚ ጥበብ ዝድማ ጽድቅን ቅድስናን ድህነትን ኮነልና ስለዚህ ተጸዋዕናሉ በኢየሱስ ክርስቶስ ጽድቅን ቅድስናን ድህነትን ስለዚህ ኮነልና ነዚና ተጸውዕና ናይዚ ተማቀልጥን ከውን ምስኡ ወራስጥን ከውን نتاخن ورسال دبعنا منغستا سمعات كن ورس ايو سوي عنا سلذي ازي سولاد غنم بعر عب قدسنا كن نبر فقاد عملا كاب كونة سوعنا كاب كونة عب قدسنا كن نبر يقبعنا سلذي بعر عبتنا ايلومي عب قبر حوالات معرف عصرت فقد عسران شمانتن ون كمزي ايو زبلن ምክንያቱ ተመቅደስና ዘነብሩ ካብአፎም ጽያፍ ነገር ይጻቢ ነገር ማአፍክሙ ከምዝበለ ጸሎታህና ጸሎተ ቅድስታህና ማለት ናይ ግና ንሓደ ሰብ እኳ ከይጽየፍ ወይ ርኩስዩ ከይብል አምላኽ አርኢኒ ይብለና ግብረ ሐዋርያት ምዕራፍ 10 ወደ 28 መንተ አብ ቅድስና ትነብር እንተልኻ አብቲ እግዚአብሔር ጸውዓካ ምንባር ተነብር እንተለጋ አብቲ እግዚአብሔር ናኻ ዘዳለወልካ ናይ ቅድስና ስፍራ ነብር እንተለና ንማንንም ዘብ ጽያብ ወይ ርኹስ ክንብል አይንኽእል
አምላክ አሪኒ አይብልኒ በአፈይ አይረክስኒ በተግባራይ ጥላይ ይኮነ በአፈይ ወንተ ሆነ ብለን አይረክስኒ። ስለዚህ ናይ እግዚአብሔር ሰባት ጽውዖን ዘግበሩ ሰባት እግዚአብሔር ዘመደበሎም ስፍራን ቦታን ዝፈልጡ ሰባት ከምዚኦም አለ። ስለዚህ እቲ ካላይ ንሪኦ ግን አብትስ ተጸዋዕ ካሉ በፍርሃትን በቅድስናን ምንባር አብትስ ተጸዋዕ ካሉ በፍርሃትን በቅድስናን ምንባር ዝውን አዋረ ቅዱስ ጴጥሮስ ነግርና ምባር ፍቃድ አምላክ በቅድስና ክነብር ካብኮነ ስተጸዋዕናሉ አብ ቅድስና ክነብር ካብኮነ ንሕና ነቲ ጽውዓና ፈሊጥና ኣብ ቅድስና ክነብር ከም ዝግባአና ሐዋርያ ቅዱስ ጴጥሮስ ነዚ ደጋጊሙ ምሂርና ደጋጊሙ ኣረዲእና ዝተኸፍለልና ዋጋ ነዚ ቅድስና ብኸመይ ከም ዝረኸብናዩ ካብቲ ርኽሳት ዘስካዕኽሕ መከራ መግዛእቲ ዲያብሎስ ብኸመይ ከም ዝወፃና ግልፂ ዝኾነ ቃል ኣቐሚጥልና። ስለዚ ከምዚ ዝብለን ኣነ ቅዱስ እሞ ቅዱሳን ኩኑ ዝብል ፅሑፍ እዩ። ከምቲ ነቲ ዝፀዋዓኩም ከምቲ እቲ ዝፀዋዓኩም ቅዱስ ዝኾነ ነስተውዕ ንስኻትኩም እውን ብኩሉ ንብረትኩም ቅዱሳን ኩኑ። ኣሜን። ቅዱሳን ከውን የማነይቲ እንዱ ትደግፈና መንፈስ ቅዱስ የብዛሓልና። ስለዚ ከምቲ እቲ ዝፀዋዓኩም ቅዱስ ዝኾነ ንስኻትኩም እውን እንታይ ኩኑ ቅዱሳን ኩኑ። እቲ ንስኻትኩም ኣብ ጸሎት ኣቦ ኢልኩም እትፅውዕዎ ንነብሲ ወከፍኩም ከከም ግብሩ ብዘየድልዎ ዝፈርድ። ኣሜን። ነብሲ ወከፍ ብዘየድልዎ ዝፈርድ ኣብዚ ዘመን ግሽነትኩም ብፍርሓት ንበሩ። ኣብ ዘመን ግሽነትኩም ዝነብረሉ ዘለና ዓለም ናይ ግሽነት ዓለም ምክንያቱ ንሕና ምስ ክርስቶስ ተገሊፅና ንነብረሉ ክርስቶስ ንጉስና ኣምላኽና ኮይኑ ሰማያዊ ስፍራ ከም ዘለና መፅሓፍ ቅዱስ ይነግረና። ስለዚ ፃዊዒትና ኣብቲ ዝተፀዋዕናሉ ቅዱስና እውን ብክብሪ ክንነብር ነቲ ዝተፀዋዕናሉ ቅዱስና ኣኽቢርና ክንነብር። ስለዚ ነዚ ቅዱስና ንከይተኽብር ኣዝዩ ከቢድ ዝኾነ ፈተናታት ኣዝዩ ኣሸጋር ዝኾነ መከራታት ናይ ዲያብሎስ ተፃውኦታት ከጋጥመካ ከጋጥመኪ ይኽእል እዩ። ስለዚ ሐዋርያ ቅዱስ ጴጥሮስ እምበዓር እዚ ጥራይ ኣይኮነን ዓሪፉ ከመይ ካብቲ ካብ ኣቦታትኩም ዝወረስኩሞ ከንቱ ዝኾነ ይወት ብደም እቲ ኣበርን ርክሰትን ዘይብሉ ገንሸል ማለት ብክቡር ደም ክርስቶስ ዝደሓንኩም እምበር ብጠፋእ ነገር ኢኹም ዝደሓንኩም እምበር ብጠፋእ ነገር ብብሩር ወይ ብወርቂ ከም ዘይኮነ ፈልጡ ኢኹም ኢለ። ስለዚ ንዓና ዘድሓነና ዋጋ ዝተመስረትናሉ ዋጋ ብወርቅን ብብሩርን ዝትመን ኣይኮነን ብሃብቲ ዝትመን ኣይኮነን ብፍልጠት ዝትመን ኣይኮነን። ስለዚ በዚ ዋጋ እዚኢኹም ተፀዊዕኹም በዚ ዋጋ ዝተፀዋዕ ክምሉ ምኽንያት ድማ ኣብ ቅዱስና ክትነብሩ እዩ ቅዱሳን ክትኮን እዩ። ስለዚ እዚ ጾም እዚ እንጾሞ ኢየሱስ ክርስቶስ ኣርባዓ መዓልቲ ንኣርባዓ ለይትን ጥራይ ፀይምዎ ኢልና ይኮነ ዝተቀደስናሉ ናይ ባርነት ገመድ ዝተበጣጠሰሉ ዲያብሎስ ብፍርሓት ዘንቀጥቀጠሉ ዲያብሎስ ተሰዓረሉ እቲ ንሓሙሽተ ሽሕን ሓሙሽተ ሚእትን ዓመት ኣብ መግዛእቲ ዝነበረ ኣዳም
ገመዱ መግዛቱ ክባጣ ተሰሉ ዝጀመረ ጭራ ብርሃን ድምፅ ኢየሱስ ክርስቶስ ተንሱ ለጸሎት ኢሉ ድምፁ እዝኑ ናይ ምድሓን ጭራ ሰምዓሉ እዩ። ስለዚ ተፈላለያ ናይ ድሕነተን ናይ ናፅነተን ሓላፊ ነገር ከኽብራ ንከሎ ንሕና ድማ ንዘይሓልፍ ንዘይበርስ ንዘይጠፍእ ዝተወለድናሉ ዳግም ዝተወለድናሉ ድሕነት ንዝክረሉ ወርሓድ። ስለዚ ሐዋርያ ቅዱስ ጳውሎስ ጴጥሮስ ካብ ጠፋኢ ዘርኢ ዘይኮነ ከም ብሓዱሽ ዝተወለድኩም ይብለን። ንዘለዓለም ዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩም ከም ብሓዱሽ ዝተወለድኩም ይብለን። ካብ ጠፋኢ ዘርኢ ኣይኮንኩም ዝተወለድኩም ከም ብሓዱሽ ካብ ዘይጠፍእ ምስ ክርስቶስ ተቐቢርኩም ምስ ክርስቶስ ተሲኢኹም ብስሙ ተጠሚቅኩም ናይ መንፈስ ቅዱስ ምሕደር ኾንኩም ፃዊዕትኩም ቅድስና ክትገብሩ ብቅድስና ክትነብሩ እዩ። ስለዚ ፃዊዕትኩም ኣኽብሩ እዩ። ፃዊዕትኩም እንታይ ግበሩ? ኣኽብሩ። ንቅድስና ኢኹም ተፀዊዕኹም ኣብ ቅድስና ክትነብሩ ኢኹም ተፀዊዕኹም። ኢየሱስ ክርስቶስ ደሙ ዘፍሰሰልኩም ስግኡ ዝቆረሰልኩም ኣብ ቀራንዮ እናተፀፍዐ እናተገርፈ ጥፍ እንዳተባህለሉ ዕርቃኑ እናወፀ ንስኻትኩም ብቅድስና ክትነብሩ ቅድስናኹም ፀዊዕኹም ንዓኹም ፃዊዐት ዘርአየኩም መንገዲ እሞ ብቅድስና ንበሩ ይብለን። ስለዚ ክቡራት ህዝበ እግዚኣብሔር እምበር ኣነ ንስኻትኩምን ኣብ ግዜ ግሽነትኩም ኢልና ኣሎ። ኣብዚ ስደት ንነብረሉ ዘለና ዓለም ትጨናነቐሉ ዘላ ሰላም ስኢና ሰላም ዘይብላ ናብቲ ንዑናባይ ኣነ ክዕርፈኩም እየ ሰላመ ይበኩም ኣለኹ ዘለና ጎይታ ብምምፃእ ንስኻ ኻ ዕርፍትኻ ዕርፍትና ንስኻ ንውሽጥና ወንኖ ንስኻ ውሽጥና ንገስ ዘለዓለማዊ ንጉስ ሞተይ ኮነ ህወተይ ምሳኻ እዩ ክንብል ይግባእ። ነፍስና ዝተፈላለየ ነገስታት ክነጥርየላ የብልና። ሓደ ዩ ንጉሳ ንሱ እቲ ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ዝኾነ ኢየሱስ ክርስቶስ እዩ ንጉሳ ንሱ እዩ ገዛ እያ ንልብና ክብሕቶ ንልብና ክነግሶ ኣብ ውሽጥና ክነብር ስሙ ክንቅድስ ክብሩ ክንወርስ ኢና ተፈጥሮና እውን ከምኡ ስለ ዝኾነ። ስለዚ ወንጌላ ዮሃንስ ምዕራፍ 17 ወደ 17 ዘሎ በቲ ቃል ሓቂ ቀድሶ ቃልካ ሓቂ ይብል። እዚ ቃል ዝንበኣር ክቅድሰና እዩ። እዚ ቃል ዝንበኣር ንዓይና ኣኻትኩምን ዝቅድስ ንዓይና ኣኻትኩምን ኣብ ሓቂ ዘንብር እዩ። ስለዚ በዚ ቃል እዚ ተፃናኒና ኣብ ሓቂ ክንነብር ንሓቂ ክንግዛእ እግዚኣብሔር ኣምላኽና ጸግኡ የብዝሓልና። ኣብ ግሽነትኩም ብፍርሓት ንበሩ ይብለና። ስለ ስሙ ክብረን ዝተመስገነን ዝተቐደሰን ዝተወደሰን ይኹን ኣሜን።